ላዕለዋይ ቤት ፍርዲ ፌደራል ኢትዮጵያ ኣብ ጉዳይ ምርጫ መስገለ ከባቢታት ምዕራብ ትግራይ ብዝተሓዝ ንውሳነ ቦርድ ምርጫ ኢትዮጵያ ከም ዝኣገደ ተገሊጹ። ላዕለዋይ ቤት ፍርዲ ፌደራል ነቲ ሃገራዊ ቦርድ ምርጫ ኢትዮጵያ ዘውፅኦ ኣዋጅ ደው ዘብል ግዝያዊ እገዳዩ ኣመሓላሊፉ ዘሎ። ብሰኔ 23 ለካቲት ባይቶ ፌደሬሽን ኣብ ጉዳይ ብሸነኻት ትግራይን ኣምሓራን ሕቶ ይግባኣኒ እዩ ዝለዓለለን ዝበለን ከባቢታት ትግራይ ካብ ምምሕዳር ክልል ትግራይ ወፂኡ ንባይቶ ተወከልቲ ህዝቢ ብቐጥታ ክመርፃ ከም ዝተወሰነ ሃገራዊ ቦርድ ምርጫ ኢትዮጵያ ኣፍሊጡ ምንባሩ ይዝከር። እዘን 5 ነቁጣታት ምርጫ ሑመራ፣ ዓዲረመፅ፣ ጸለምቲ፣ ኮረም፣ ኦፍላ ከምኡውን ራያ ኣላማጣ እየን። እቲ ውሳነ ከዓ ኣብ ግዚኡ ሓያል ቁጥዐ ፈጢሩ ካብ ሕወሓት ጥራይ ዘይኮነ ካብ ተቃወምቲ ሰልፍታት ትግራይ እውን ሓያል ተቃውሞ ዘገጠሙ ኮይኑ እቲ ምስ ሕወሓት ተጎራፊጡ ናቱ ሰልፊ መሪፁ ኣብዚ እዋን ድማ ኣማኻሪ ቀዳማይ ሚኒስትር ኣብይ ኣሕመድ ዘሎ ጌታቸው ረዳ ዝመርሖ ሰልፊ እውን ተቃውሞ ኣስሚዒ ነይሩ እዩ። እቲ ብኣማኻሪ ቀዳማይ ሚኒስትር ኣብ ጉዳያት ቀርኒ ኣፍሪቃ ዘሎ ጌታቸው ረዳ ዝምራሕ ውድብ ዴሞክራሲያዊ ስምረት ትግራይ ከዓ እቲ ውሳነ እንተዘይተኣሪሙ ኣብ ምርጫ ከም ዘይሳተፍ ኣፍሊጡ ዝነበረ ኮይኑ ንሃገራዊ ቦርድ ምርጫ ኢትዮጵያ ድማ ኣብ ቤት ፍርዲ ከም ዝኸሰሶ ኣፍሊጡ ነይሩ እዩ። ብ26 ለካቲት ኣብ ዝወፀ ውሳነ ድማ ላዕለዋይ ቤት ፍርዲ ፌደራል ኢትዮጵያ ንውሳነ ቦርድ ምርጫ ኢትዮጵያ ንግዚኡ ኣጊድዎ ኣሎ። ጌታቸው ረዳ ኣብ ማሕበራዊ መራኸቢታት ነዚ ብዝምልከት ኣብ ዘርግሖ ደብዳቤ ብክልቲኡ ሸነኽ ዝቐርብ ሙጉት ክሳብ ዝውዳእ ውሳነ ተኸሳሲ ቦርድ ምርጫ ንግዚኡ ተኣጊዱ ክጸንሕ 3 ደያኑ ውሳነ ይሕሊፎም ኣለው እየ ዝብል። እቲ ቤት ፍርዲ ኣብ ዘሕለፎ ትእዛዝ ድማ ሃገራዊ ቦርድ ምርጫ ኢትዮጵያ ነቲ ክስ ኣመልኪቱ ብወግዒ መልሲ ክህብን ደጋፊ መርትዖታት ከቕርብን ከምኡውን መፀዋዕታ ክጽሕፈሉ መምርሒ ሂብ ኣሎ። ከም ዝፍለጥ ኢትዮጵያ ኣብ ዝመጽእ ወርሒ ሰነ ምርጫ ንምክያድ ትዳሎ ዘላ ኮይና መንግስቲ ፌደራል ከዓ ነቶም ብሓይልታት ኣምሓራ ዝተጎብጡ ዘሳሓቡ ከባቢታት ናብ ዝነበርዎ ክመለስ ብዘይምኽኣሉ ምስ ሕወሓት ኣብ ዲፕሎማስያዊ ወጥሪ ኣትዩ ጸኒሑ እዩ። ቦርድ ምርጫ ኢትዮጵያ ዘሕለፈ ውሳነ ብዝምልከት ድማ ግዝያዊ ምምሕዳር ክልል ትግራይን ኣብ ክልል ትግራይ ዝንቀሳቐሳ ሕወሓት ዝርከበን ፖለቲካውያን ሰልፍታት ከዓ ነቲ ውሳነ ተቃዊሞን ነይረን እየን። እዚ ከምዚ ኢሉ እንከሎ ድማ ሕወሓት ምስ ፌደራላዊ መንግስቲ ኢትዮጵያ ናብ ዳግማይ ኩናት እንድሕር ተኣትዩ እቲ ኩናት ንኢትዮጵያ ከፍርሳን ንቀርኒ ኣፍሪቃ ድማ ዝያዳ ርግኣት ከስኡኖን ምዃኑ ምክትል ኣቦ ወንበር እቲ ውድብ ኣብ ዝገበሮ ቃለ ምሕተት ገሊጹ። ምክትል ኣቦ ወንበር ሕወሓት ኣማኑኤል ኣሰፋ ኣብ ዝገበሮ ቃለ ምሕተት መንግስቲ ኢትዮጵያ ንውዕል ሰላም ፕሪቶርያ ይጥሕሶ ከም ዘሎ ብምግላጽ ሓይልታት ምክልኻል ፌደራል ኩናት ንምጅማር ፊስካ እናተጸበየ ናብ ትግራይ ገጹ ይጽጋዕ ምህላው ሓቢሩ። እቲ ውዕል ሰላም ክሰርር ዘለዎ ተኽእሎ ትሑት ምዃኑ ዝሓበረ ኣማኑኤል ዳግማይ ግጭት ንኢትዮጵያ ናብ ምፍራስ ዘብጽሕ ንዞባዊ ዘይምርግጋእ ዘብእስን ንትግራይ ዝዕኑን ምዃኑ እውን ኣጠንቂቑ። እዚ ስለ ዝኾነ ከዓ ነቲ ኣብ መንጎ ኢትዮጵያን ሓይልታት ትግራይን ካብ 2020 ክሳብ 2022 ዝተኻየደ ደማዊ ኩናት ዘብቅዐ ውዕል ሰላም ንምውሓስ ማሕበረሰብ ዓለም ኢዶ ክእትዩ ኣተሓሳሲቡ። ኣብ ዝዋና መንጎ ትግራይን መንግስቲ ፌደራልን እናወሰኸ ዝኸይድ ዘሎ ፖለቲካዊ ወጥሪ ናብ ውግእ ምውላዕ ከይዓርግ እዩ ስግኣት ፈጢሩ ዝርከብ። وزحلف قرب اوان باسرائيل نمجمرت اوان افلطه هاجرنت زرخبت سوماليلاند فلما امباسادرا اب اسرائيل مزيزا باسرائيل كم ناصان لولاويت هاجرن افلطه زرخبت سوماليلاند قداماي امباسادرا سيمالا اتسقمتي نتمس اسرائيل زلوا وقعو دبلوماسياو زمدنا مسرت زنصف مخانو معكنا زينا سوماليلاند حبيرن علوا وهبق قال نايته بعلاوي ناصنت زاوجت جنك اب عالم درجه زخونه افلطه زيبلان اسرائيل طراي افلطه تهبان زخونه حسين عدن عيقه اتف بريزيدنت عبد الرحمن محمد عبد الله زتوسنه ممزاز نايته امباسادر علاو غيرلو نزي تاريخاو مزنا زتقبل دبلوماسيا دما عمر حاج محمود زتبهالو خوينو موكور دبلوماسيا مخانو وانت حبيرو اتا امباسادر كبرت سلطان مسلاتن حلافنتن نايت بوتا كهلو يكبل دما از وهاب قال تزاريبلا اتسقمت بريزيدنت سوماليلاند ناب اسرائيل فلامو وقعو مبصح كايد تثبيت ابز غبرو لزل اواني توسيدو بريزيدنت سوماليلاند ناب اسرائيل مبصح ابز غبرو الاوان بعلن امباسي سوماليلاند اب اسرائيل مريقو كخفت كوينو نايت بمونغونيت امريكا اب قدماي ابرد دونالد ترامب استبصحه سمع ابراهام دما كصنبر مخانن كفرم مخانن وانت غاليصلو
ኣብ 2020 ዝተፈረመ ስምምዕ አብርሃም መንጎ እስራኤልን ሓያል ሃገራት ዓረብን ዝተበጽሐ ኮይኑ እስራኤል ምስተን ካብ እትምስረታት ሒዛ ኣፍልጦ ሂበን ዘይፈልጣ ሃገራት ዓረብ ዲፕሎማሲያዊ ዝምድና ክትምስረት ዘኽኣላ ስምምዕ ምዃኑ ይዝከር። ሶማሊላንድ ብ1991 ካብ ሶማል ርእሳ ኽኢላ ሃገር ካብ እትብል ንድሓር ክሳብ ሕጂ ብዝኾነት ሃገር ኣፍልጦ እኳ እንተዘይረኸበት ልክዕ ከም ሓንቲ ርእሳ ዝኽኣለት ሃገር ግን ናታ ባጤራ ሰራዊት መንግስቲ ከምኡ ድማ ኣብ ቀርኒ ኣፍሪቃ ፍሉይ ብዝኾነ መልክዕ ሰላማዊ መስጋር ስልጣንን ዲሞክራሲያዊ ምርጫን ዝካየደላ ኮይና እያ ጸኒሓ። እስራኤል ከዓ እታ ንመጀመርታ እዋን ንሶማሊላንድ ከም ሃገር ኣፍልጦ ዝሃበታ ሃገር ኮይና እያ ትርከብ። ኤርትራ ነቲ ብወገን ኢትዮጵያ ዝመጽእ ዘሎ መግለጺታት ከምኡ ድማ ኣብ ዝሓለፈ ቀረበ መዓልታት ኣብ መመረቕታ ብቀዳማይ ሚኒስትር ኢትዮጵያ አብይ አሕመድ ምዕቃብን ምርግጋጽን ጸጥታ ቀይሕ ባሕሪ ካብ ጫፍ ሶማልያ ክሳብ ባጽዕ ዝበሎ ብዝምልከት ጌሕስ ኣብ ክንዲ ትስተር ትግተር ብዝብል ኣርእስቲ ብመንገዲ ጋዜጣ ግብረ መልሲ ሂባ። ኣብቲ ወፂ ዘሎ ግብረ መልሲ ከዓ ሙስሊምነት ዝሕላገቱ ሰልፊ ብልጽግና ኣብ ዝቕንያት እዚ ዕለታዊ ክበሃል ብዝከኣል ወግሐ ጸብሐ ንውግእ ኣብ ጽሕትር ፕሮፓጋንዳ ተጸሚዱ ከም ዘሎ ካብ ማንም ዝተሰወረ ኣይኮነን ድሕሪ ምባል ብሰንበት 22 ለካቲት ብምኽንያት መመረቕታ ፍሉያት ሓይልታት ኣብ ሃዋሳ ዝተወደበ ድግስ ዝቐረበ መደረውን ኣካልን መቐጸልታን ጥራዮ። እዚ ቅንጣብ ሕንከት ዘይብሉ ጉጅለ ነዳያት ነዝኾነ ዝተረኽበ ወይ ዝፈጠሮ ዕድል ተጠቂሙ ንኣህጉራዊ ሕጊ ልሙዳት ኣገባባትን መሰረታዊ ዞባዊ ሰላማዊ ርግኣትን ብዝተሕስ መልክዕ ንሉላውነትን ገዛእታዊ ሓድነትን ጎረባብቲ ሃገራት ዘነጻጸረ ሰራም መግለጽታት ክህብፀን ይህሎ። ንምዝኻር ዝኣክል ቅድሚ 2 ዓመታት ፕሬዝደንት ክልል ኦሮሚያ ናይ ዝመጽእ ዓመት ጽምብል ኤሬቻ ኣብ ቀይሕ ባሕሪ ክበዓሊ ዝብል ተኹታኺ መግለጺ ሂቡ ነይሩ እዩ። ቅድሚ ሒደት ኣዋርሕ ኣብ ዝተቓንዐ ስነ ስርዓት መመረቕታ ሓደሽ ዝተኣከቡ ኣባላት ሰራዊት ዝቐረበት ካርታ ኢትዮጵያ ብዘይ ሕጋዊ ኣገባብ ንወደባዊት ከተማ ዓሰብን ገማግም ደቡባዊ ቀይሕ ባሕርን ኤርትራን ዝጠረረት እያ ነይራ። ጃህራ ድራሩ መራሒ ናይቲ ሰልፊ ብሰንበት 22 ለካቲት ኣብ ስነ ስርዓት መመረቕታ ፍሉያት ሓይልታት ኣብ ዘስምዑ መደረ ተልእኽኦም ምዕቃብን ምርግጋጽን ጸጥታ ቀይሕ ባሕሪ ካብ ጫፍ ሶማልያ ክሳብ ባጽዕ ከም ዝኾነ ገሊጹ። እዚ ምስቲ ኣብ ወርሒ ጥሪ 2024 ምስ ሶማሊላንድ ዝኸተሞ ንሉላውነትን ገዛእታዊ ሓድነትን ፌደራላዊት ሪፐብሊክ ሶማልያ ዝግህስ ስምምዕ ከምኡውን ንንግዳዊ ተልእኾ ንምስሳይ ኣብ ደቡባዊ ምዕራብ ኢትዮጵያ ንተቃወምቲ ሓይልታት ሱዳን ብስቱር ዝደኮነ መደበር ስልጠና ንሓንካሪ ባህርያት ናይ ዝዕሸላዊ ጉጅለ ዘጉልሕ ተወሳኺ መርትዖታት ይድሕር ምባል እቲ ዝሕድን እዚ ነዳይ ጉጅለ ኣብ ዝህልው ተኣፋፍን ዘይርግኡን ግሎባዊ ኩነታት ዊን ከም ዝበሎ ብኣህጉራዊ ሕጊ ከሽካዕልል ናጽነት ዘለዎ እዩ ዝመስሎ ዘሎ። ጌሕስ ኣብ ክንዲ ትስተር ትግተር ከም ዝበሃል ገዳ ሓቂ ኣብዚ ልዕሊ 21 ሚልዮን ኢትዮጵያውያን ብምሕር ድኽነት ተዳሂኾም ተጸበይቲ ኣህጉራዊ ትካቦ ኮይኖምሉ ዘለዉ እዋን ነዚ ንኩናት ኣንቂዱን ኣውጁን በትሪ ሃሰውሰው ዘዋጣውጥ ዘሎ ጉጅለ ሓገዝ ዝምጥዋ ዘለዋ ኣህጉራውያን ትካላት በተዘዋዋሪ ደገፍቲ ናይቲ ዝፈጽሞ ዘሎ ተግባራት ትንኮያን ዞባዊ ዘይምርግጋእን ይኾና ከም ዘለዋ ክግንዘባ ይግባእ ድሕሪ ምባል እቲ ጉዳይ ምውሓጥ ጸጥታ ቀይሕ ባሕሪ ሓላፍነት ናይተን ብቐጥታ መዳውብቲ ዝኾነ ሃገራት ጥራዮ ተዋሂደን ካረጋግጾ ድማ ሙሉእ ዘይጉድል ዓቕሚ ኣለወን። ሉላውነትን ገዛእታዊ ሓድነትን ሃገራት ቀርኒ ኣፍሪቃ እውን ካብኡ ዝፍለ ኣይኮነን ብምባል ኤርትራ ግብረ መልሲ ሂባ እያ ዘላ። ንሕጂ ዝተዳለወ ዜናታት እዚ ነይሩ። ብካልእ ክሳብ ንራኸብ ሰላም ንዓኹም።